هسه منيلك لبام يوم دبهالو إذا منيلك إذا حدا مسكين أبدي على قيح بحري مع سويس تخفيتو شحن شمون تميتن سانشعتن دي تخفيتو هسه منيلك سويس كم تخفتو ونا يفولتني ما بيم تقعد نيرم ندوبو هسه منيلك قيح بحري غيدوم أفدقو خن بحزب وذا جيبوتي دا وذا إرترا أبيم تقعد نيرم هسه منيلك أبزوم كدان دي بلوم سلام زخبركم تقاطعتلنا معكنات زينا إثيوبيا نتقلب أفدق بحرتا هاجر أجند إنكاب زقبرو لعلي حدا عمت أوطير الله إذن معكنات زينا كاب عبيت سبب سلطانات كساب جمرتي تنتنتي إن أنجدا نحطو أفدق بحري درجة علتاوي زعبان جيران يركبا اتتقلب بقدام مينستر أبي كم أجندا أب تقمتي كلتشحن 23 زغربيو منج نايت تقلب دكتور يعقوب كابز صحافو عصب نايمانيا زبل مصحف كم زتوسته أبز حلفة جزء مسجبتو أغربنا نيرنا دكتور يعقوبن قال ليهيك أن إثيوبيان أب تاريخهم تسلمنت بنزنبرة هاس أيمنيليك مس إيطالياويان نزعته وعل كروسعوه وي كوغوسيوه دليلو مخنيات تحسطو أبز فيديو انتاي مخانو كن رئينا سناي مكتال نيتوبيا أفدق بحر نخيتركب زجبرة بدرجة ودب إيه ودق بدرجة والكسب دما قدام مينستر نبر ملس يميلهم زخصو ليه كانن زي ليه كانن إثيوبيا وحدات يكونون نزي زي تخسر عدل إنما لسلو ساعات زبالة أجزي حجي بمبال أبتكمتي كلتشان 23 بمجدي أبي أحمد كم أجندة من العلو يذكر أبز فيديو أب حد نتبي مالت نتي تاريخ مسرت زجبرة تقلب أفدق بحر تراي أتو كيرا خزارب مسرت نايز صحف بغندو كوميشن دوب أب كل تشحن كلتن ذهبوا وسانن أبت مسرح ما أكل جيرو السرح على زنبرة نتبتاتني إيرتران إثيوبيان لك كم كالوت أفريقيين هاجرات دوباتن بأوروبا ومجزاتي زتوسنيو مجزاتي إيطاليا أبشحن شمون تميتن تسعان إيرترا جزاتو مخانك أوجين كارلو نزي نايزوان كارتا إيرترا حيزو كم زأوجه تاريخ ينقرنا أب شحن شمون تميتن تسعان شدشتن إيطالياوان ني إثيوبيان مورار أب زقبرو فتنة تحرم فشالهم أب شحنت شعات ميتن كلتن كم ودما شحنت شعات ميتن شمونتن أمونغو هات أي منيليكن إيطاليان نمولو أدوبات إيطالياويت إيرتران إثيوبيان بزملكت وعلات تفرارمو بمسرة وعلى الجرس دهري كل تشح عامة مهرت زقومة كوميشن دوب إيرتران إثيوبيان نقود دايدوب أبزري إلو زنبرة كونتات سلسة نقرات أبقمت كأتو نيرو قداماي زتفلتو وعلات بغندو مجزاتاو وعلات زركبو كالآي تقباراو زخونة أهقراو حقي اتصال سايدما ناي شحنت شعاتم إيتن سوسانا روعتن ناي ودب حدنة أفريقيا وعلى كايرو زبل نبرة أبزي مزي أرستنا زقدسنا نتي أبقطر حادث تقصنايو نوعلات بغندو دما نمجزاتاو وعلات راينا هنري نتوم سترفو نكال فيديو قريفنا مجزاتاو وعلات أمونغو منيليكن طاليانن زتفرمو انتاي من باروم نرى أتوم وعلات بتي زتفرمو عامة مهرت مسرت زتخفافلو كوينوم بدمر سلسة وعلاتهم أبشحنت شعات ميتن زتفرمو وعل بلمدي بمرب بلسامونا إلنا نصوعو ما أكلاي كفال تباهلي صوع أب شحنت شعات ميتن كلتن زتفرمه كمزي أب سئلن رئيز لنا نمعرباو كفال زملكت كخون نكالو أتي أب شحنت شعات ميتن شمونتن زتفرمه لما نمبرعاو كفال زملكت نبرأ حجون مس قد أفدق بحري بزت أساسر أزي مبرعاو كفال سلازخونه نوعينا كنريو وعل شحنت شعات ميتن شمونتن مبرعاو كفال أزو علزي أم معرف شدشته فقد حدا وسانة كوميشن دوب كم زتتقصه بقوانقواتات بلانن أم حرنيان زتتعفه وعل نبره سلازي منيليك كونت آليان كيفلتو وي كيتردو أم ينفري ممو كابز بالنقر ناس أمخانو ردو كوينو إيرتران إثيوبيان دحري كل تشح عامة مهرت أب هيج نيذرلاندس أب زكرا خرالو زنبرا أوان نتي ناب قوانقو أنجليز تترجو مخفالو بزي تقاومو تقبلن يسرحالو نبرا ناي شحنت شعات ميتن شمونتن وعل تحستو انتاي نبرا عنكس حدا ناي شحنت شعات ميتن شمونتن وعل كم زيبل
ዶብ ካብ ከባቢ ነጥቢ 31 ማለት መወዳእታ ናይ ሩባ ሙና ጀሚሩ ንሸነኽ ደቡባዊ ምብራቕ ብምቕጻል 60 ኪሎ ሜትር ካብ ገማግም ባሕሪ ናብ ውሽጢ መሬት ሰልፊ ሒዙ ምስ ትሕዞ ፈረንሳዊት ሶማልያ ማለት ናይ ሎሚ ጅቡቲ ይራኸብ። ስለዚ ምምልካት ናይ ዶብ ብጂኦሜትሪካዊ ኣገባብ ይኸውን ይብል። እዚ ማለት ዝኾነ ዝፈሊ ሩባ ስንጭሮ ወይ ካልእ ፍሉጥ ዝኾነ ባህርያዊ መልክዕ መሬት ኣብ ዘይህልወሉ ጂኦሜትሪካዊ ኣገባብ ምምልካት ልሙድ ኣሰራርሓ ስርዓተ ካርታ ምዃኑ እዩ። ብቐሊል ዝበለ ኣዘራርባ እዚ ምብራቓዊ ክፋል ካብ ገማግም ቀይሕ ባሕሪ 60 ኪሎ ሜትር ናብ ውሽጢ መሬት ኣቲኻ ዝሕንፀፅ ወይ ዝምልከት ስለ ዝኾነ ካርታዊ ምስሊ ናይቲ ዶብን ናይቲ ገማግም ባሕርን ተመሳሳሊ እዩ። እቲ ምንታይ እቲ ኣብ ገማግም ባሕሪ ዘሎ ቅርጺ ናብ ውሽጢ መሬት 60 ኪሎ ሜትር ኣቲኻ ምስኣል ስለ ዝኾነ ኣብዚ ክፍለጥ ዘለዎ ሓደ ታሪኻዊ ሓቂ እንተሎ ምናልባት እውን መርድእ ንገለ ልሂቃንን ዘይልሂቃንን ኢትዮጵያ ክኸውን ዝኽእል እዚ ናይ 60 ኪሎ ሜትር ካብ ገማግም ባሕሪ ዝብል ፎርሙላ ሃፀይ ምኒልክ ባዕሉ ዘቕረቦ እማመ ምንባር እዩ። ኣብ ሄግ ኔዘርላንድስ ብወገን ኤርትራን ኢትዮጵያን ዝነበሩ ተኸራኸርቲ ከም ዝተሰማምዕሉ ሃፀይ ምኒልክ ነዚ ናይ 60 ኪሎ ሜትር ፎርሙላ ኣብ 1897 ሓደ ዓመት ድሕሪ ውግእ ዓድዋ ምዃኑ እዩ ናብቲ ብወገን ጣልያን ዝነበረ ተሟጓቲ ሜጀር ኔራዚኒ እማመ ከም ዘቕረበ ኣብቲ ናይ ኮሚሽን ዶብ ውሳነ ኣብ ምዕራብ 6 ፍቕዲ 9 ተጠቒሱ ንረኽቦ። ስለዚ ሃፀይ ምኒልክ ከምዚ ዓይነት እማመ ኣቕሪቡን ተፈራሪሙን ክንሱ ገለ ልሂቃን ከም በዓል ዶክተር ያዕቆብ ኣብ መወዳእታ 1860ታት ኢጣልያዊት ኩባንያ መሬት ኣብ ዓሰብ ክትገዝእ እንከላ ሃፀይ ምኒልክ ኣይፈለጡን ነይሮም ብምባል ይማጎተሎም። ሓቂኡ ምኒልክ ኣብቲ ኢጣልያዊት ኩባንያ መሬት ዝገዛእትሉ እዋን ኣብ ስልጣን ኣይነበረን። ሃፀይ ተኽለ ጊዮርጊስ ዝበሃል እዩ ነይሩ። ስለዚ ኣብ ዘይነበረሉ ኣይፈለጠን እንተተባህለ ክኸውን ዝኽእል ነገር እዩ። ካብቲ ዝፈለጠሉ እዋን ንድሓር ግን ንኢጣልያውያን ካብ ዓሰብ ኮነ ገማግም ባሕሪ ክሰጎም ዘይኮነ ኣነ ጥቓ ገምገም ባሕሪ ገፀይ ኣይቀርብን ብምባል እዩ ናይ 60 ኪሎ ሜትር ፎርሙላ እማመ ዘቕረበ። ሃፀይ ምኒልክ ንረብሓ ኢትዮጵያ ብኣሉታ ዝጸሉ ከምዚ ዓይነት ታሪኻዊ ውዕል ንምንታይ ተፈራሪሙ ንዝብል ሕቶ መልሱ ካብ ልሂቃን ኢትዮጵያ ክትረኽቦ ኣዝዩ ዘጸግም ኮይኑ ጀነራል ስብሓት ግን ብኸምዚ ይምልሶ። ሃፀይ ምኒልክ ልባም እዮም ዝበሃሉ። እዚ ምኒልክ እዚ ሓደ ምስኪን እዩ። ኣብዚ ኣላ ቀይሕ ባሕሪ መዓሲ ስዌዝ ተኸፊቱ 1800 ሳንጫዓተ እንዲ ተኸፊቱ ሃፀይ ምኒልክ ስዌዝ ከም ተኸፍተ እውን ኣይፈልጡን እዮም። ኣበዮም ዝኸዱ ነይሮም ንደቡብ። ሃፀይ ምኒልክ ቀይሕ ባሕሪ ኸይዶም ኣብ ደገ ክንብሕዙ በዛ ጅቡቲ ድያ በዛ ኤርትራ ኣበዮም ዝኸዱ ነይሮም። ሃፀይ ምኒልክ ኣብዞም ክዳን ዘይብሎም ግን ሃፀይ ምኒልክ ለባም እዮም ዝበሃሉ። 1869 ናፃ ዝወፀ ዝተኸፍተ ካና ስዌዝ ሃፀይ ምኒልክ ከዓ እንድሕር ደኣ ክሳብ 1916 ፅኒሖም ኮይኖም ብሂወቶም ተዋጋኢ ከዓ እንድሕር ነይሮም ነዚ ኩሉ ቦታ ዝሒዞም ሃፀይ ምኒልክ ከመይ ኢላ ጠፊኣቶም ባሕሪ መሓዝ ኣበይ ኣለዉ እዚኦም እንታይ ብዛዕባ እንታይ ከም ዝዛርቡ ዘለኹም? እዚ ኢትዮጵያ ብፖለቲካን ብፕሮፓጋንዳ ንፈልጦ ካሊእ ኢትዮጵያ ብግብሪ ብሓቂ ኣብ ታሪክና እትኾን እንታይ መስል እንድሕርካ ከምዚ ናይ ሃፀይ ምኒልክ ለባም ይበሃሉ። ከምዚ በሃሉ ለባም ተዝኾኑ ዞም ሰብኣይ እዚኦም ነዚ ሽግር ናይቲ ሃገር ቀደም ፈቲሖሞም ኸዱ ኣብ ደገ ናይ ባሕሪ ጎረረና እዩ መዓንጠና እዩ። ምስዚ ተኣሳሲሩ እዚ ናይ 1908 ውዕል ምስቶም ክልተ ውዕላት ወሲኽካ ነቲ ኤርትራ ኣካል ኢትዮጵያ ነይራ ዝብል ጉኑን ትረኻ ልሂቃን ኢትዮጵያ ዘፍርስ እዩ። ስለምንታይ ንዝብል ኣካለይ ንእትብሎ ግዝኣት ክጥርንፎ እምበር ምስኡ ክትወዓዓል ኣብ ታሪክ ዛጊት ኣይተረአየን። ስለዚ ካልእ መልእኽቲ ናይዞም ውዕላት ሃፀይ ምኒልክ ንኤርትራ ከም ሃገር ዝፈለጠሉ ኣጋጣሚ እዩ ክበሃል ይከኣል። ኣባ ይስሓቅ ገብረ ክርስቶስ እውን ነዚ ዘራጉፅ ጽሑፍ ኣለዎም። ኣብቲ ኪዳናት ምኒልክን ጣልያንን ዝብል መጽሓፎም ኣንጻር ኤርትራውያን ዘቐንዐ ሓደ ኣዋጅ ከምዚ ይብል ነበረ። እዚ ኣዋጅ እዚ ብኽልተ ናይ ኢትዮጵያን ኢጣልያን መንግስታት ዝእወጅ ዘሎ እዩ። ዝኾነ ይኹን ሰብ ንመንግስቲ ጣልያን በዲሉ ሕጉ እንግሂሱ ካብ መቕጻዕቲ ከምልጥ ዶብ ጥሒሱ ናብ ምድርና ዝኣተወ ተኣሲሩ ናብ ኢጣልያዊ መንግስቲ ኤርትራ ክርከብ እዩ። መራሕቲ ዓድታትን ወኪላቶምን እቶም ከም ጭቃታት ኮይኖም ዘገልግሉን ይጠንቀቁ። ነዞም ዝተጠቕሱ ሰባት ኣሲሮም እንድሕር ዘይረኪቦም
እምብዛ ተሪር ዝኾነ መቕጻዕቲ ክወርዶም እዩ ስለዚ ካብዛ ኣዋጅ እዚ ንርድኦ ነገር እንተሃልዩ ምትሕብባር ሃፀይ ምኒልክ ንመንግስቲ ኢጣልያ ኣቦትኡ ኮይኑ ማዕረ ማዕሪኡ ብዘመናዊ ኣዘራርባ ንሉኣላውነት ናይታ ኢጣልያ ዘመሓድራ ዝነበረ ኤርትራ ምእማኑ ብግልፂ ዝነግር ኣዋጅ እዩ ካልኣይ ታሪኻዊ ኣጋጣሚ ንካርታ ኤርትራ ብወግዕ ዝተቐበለ ሃፀይ ሃይለስላሴ ኣብ ግዜ ፌደሬሽን እዩ ኤርትራ ብዘይ ድሌታ ብመልክዕ ፌደሬሽን ምስ ኢትዮጵያ ኣብ ትቋረነሉ ዝነበረት ሰዓት ሕቡራት ሃገራት ካርታ ናይ ኤርትራን ኢትዮጵያን ክፈልጥ ግዴታ ነበሮ እቲ ሽዑ ኣፍልጦ ዝሃቦ ካርታ ናይ ኤርትራ ድማ ንኣሽቱ ለውጥታት ገዲፍካ ነዚ ናይ ሎሚ ካርታ ኤርትራ ዘሎ እዩ ሃፀይ ሃይለስላሴ ናይ ጎበጣ ሕልሚ ስለ ዝነበሮ ክኸውን ይኽእል ኣብ ጉዳይ ካርታ ኤርትራ ናይቲ ሽዑ ዝኾነ ተቃውሞ ኣያቕረበን ስለዚ ከም ዝተቐበሎ ይውሰድ ወይ ንርዳእ ኢትዮጵያ ኣብ ታሪኻ ንመጀመርያ ግዜ ኣፍ ደገ ባሕሪ ዝጠለበትሉ ንሱ እውን ብኢደ ዙር ኣቢልካን ዘይወግዓውን እዩ ኣብ መወዳእታ 1980ታት እዩ እቲ እዋን ናደው እዝ ብህዝባዊ ግንባር ፈሪሱ ሚዛን ሓይሊ ናብ ሰውራ ኤርትራ ኣብ ዝተቐይረሉ ህሞት እዩ ስርዓት ደርግ ነቲ ኣባይታ ዝነበረ ኩነታት ክሕዶ ስለ ዘይከኣለ ናጽነትና ኤርትራ ትሚልካ ካብ ምዕዛብ ንኢትዮጵያ ሓደ ታሪኻዊ ውዕለት ክንውዕለላ ካብ ምባል ዓሰብ ብራስ ገዝ ትመሓደር ዝብል ምጉት የቕርብ ምንባሩ ጸሓፊ ህዝባዊ ግንባር ነበር ስቡ አልአሚን መሐመድ ሰዒድ ኣብታ ሕድገት ዘየፍቅድ መሰል እትብል መጽሓፉ ጠቒስዎ ንረክብ ራስ ገዝ ማለት ሓደ ዞባ ኣውራጃ ወይ ካልእ ውዳበ ህዝብታት ናይ ገዛ ርእሱ ውሽጣዊ ናጽነትን ሉኣላውነትን ክህልዎን ከሎ እዩ ስለዚ ንዓሰብ ብኸምዚ ኣገባብ ምምሕዳራ ዝብል ምጉት ድሕሪ ናጽነት ኤርትራ ተመሊስካ ናተያ ንምባላ ንኽጥዕም ዕርቡን ከም ምሕላፍ ነበረ ኣብቲ ብመንጎኝነት ኣሜሪካ ዝግበር ዝነበረ ኣኼባታት ኣብ መንጎ ደርግን ህዝባዊ ግንባርን ዘነጽሮ ነገር እንተነይሩ ስርዓት ደርግ ካብቲ ኤርትራ ናይ ኢትዮጵያ ዝብል መጎት ናብ ዓሰብ ናብ ምቁማት ከም ዝወረደ ንግንዘብ ዝርዝራት ናይቲ ኣኼባ ብዙሕ እኳ እንተነበረ እቲ ርክባት ብዘይፍረ ተዛዘመ ኣብ ታሪኽ ኢትዮጵያ ከም ናይ መወዳእታ ሓቐነ ንምውናን ዓሰብ ዝተኻየደ ፈተነ ኣብ 2000 ዓመተ ምህረት ብመንገዲ ስርዓት ወያነ ኣቢሉ ነበረ እዚ ፈተነ እዚ ንዓሰብ ብሓይሊ ጎቢጥካ ዳሓር ኣብ መጋባእያ መኾርመይቱ እንትኹን ኣፍ ደገ ባሕሪ ንምርካብ ንምምጓት ዝሓለነ ነበረ ኣብዚ ኣኼባ ናይ ኣልጀርስ ዓሰብ ቃሒዝናዮ እናተባሂሉ ሓድሽ ቅድመ ኩነት ክመጽእ እዩ እቲ ሓሳብ ነይሩ ስለዚ እቲ ሓቂ ከምዚ ክንሱ ብዙሓት ፖለቲከኛታትን ምሁራትን ኢትዮጵያ ስርዓት ወያነ ንዓሰብ ንምምላስ ዝኾነ ይኹን ፈተነ ኣየካይደን ክብሉ ይኸሱ ኣብ መጠቓለሊ ከምቲ ገለ ኢትዮጵያውያን ወሲኽካውን ዝብልዎ ኢትዮጵያ ንዓሰብ ክትጠልበሉ ዘኽእላ ሕጋዊ ባይታ የለን ክበሃል እንከሎ እዞም ቅድም ኢልና ዝጠቐስናዮም ጭብጥታት ምርኩስ ብምግባር እዩ ቀንድን ልዕሊ ኩሉን እዚ ናይ 60 ኪሎ ሜትር ፎርሙላ ብኢትዮጵያ ዝተኣመመ ብምንባሩ ነቲ ሕቶ ደጊምካ ንኽለዓል ንዳሕረወት ወለዶታት ኣዝዩ በዳሂ ይገብሮ ብኻልእ ቪድዮ ክሳብ ንራኸብ ሰሰና እዩ